ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ስግጥ ኢለ ክቕረበኒ፣ ኣነ ስግጥ ኢለ ክቐርበኪ እየ ኣለኹ። ብሱር ብሃምዚ እኮ ኣነ ይሰምዐኪ ትፈልጥኒ እያ። ናቱ ስልክም ይሰርሕ እዩ፣ ይሰርሕ እዩ። ብዛዕባ እዚኣቶም ንኻልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን ተመስገን። ሰው ይስኣን። ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር ኩሉ ሙሉ ኣብ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምንታይና ግን ንቻነል ዝሓደሽ ኮንኩም ሰባት ተሃሊኹም እንታይ ትጽበዩ ኣለኹም? ሰብስክራይብ ብምግባር ቤት ዝኾኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበጽሕ ስለ ዘለዋ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾነና ብዚኣ ንጀምር። ስለዚ ማታ ኢሉና ኣሎ ኣሕዋት፣ ሓዳሽ ናይ ቀረጽ ሲስተም። ተመስገን እወ፣ እንታይ ከለኻ ይፈትሓል? እንትን ኣነ ብቢዝነስ ያው ምስቱ ዝነበርክዎ ሲ፣ ምስቶ ኣምሓራ ክልል ዝነበርክዎ ሲ ንምንፅፃር እየ እምበር ካሊእ ይኾነ ይወድኒ። ብካሊእ ትውሰደለይ ወድኒ እዋ። ቢያንስ 15,000፣ 5,000 ሓሙታት ሲግና እዩ። ዕቁኻ ከፊልካ። እወ። ዋ። ተመስገን፣ ስማ ይስኣን እኮ። ዋ። ተመስገን። መን ኸበለ ምረጭ፣ ስሙ? ምረጭ ደሞ ክዳን። ነጋዳይ ሽሻይ ወልደ ብርሃን፣ ወዲ ዓበይቲ። ተኸዲድካዮ ዓሞይ? መንግስቲ ሃምዚ እቲ። ዋናና ከተማና በዓል ሃፍቲ ዝኾንካይ። ተረጋጋዕ ኢደ። ተረጋጋዕ ኢደ። ብና ቆልዑ ህፃውንቲ መሸጣ 15,000 ኣብ መዓልቲ። ተረጋጋዕ ኢደ። ውድነይ። ተረጋጋዕ። ክረጋጋዕ እየ። ብእግርኻ ዲኻ ትመፀኒ ብኢድኻ? እሞ ልኡክ ተረጋጋዕ ኣለካ ኣለኹ። ፅቡቕ ወድነዋይ፣ ቅድሚ ምዝጋና። ሽግር የብሉ። ወዲ ዓበይቲ፣ ሙቺ ይበልካ። እሺ፣ ያው። ወድነዋይ። እዎ። ሰላም መዓልቲ። ዝፀለና። እዎ፣ እሺ፣ ያው። ኣታ እዚ ቪድዮ ከም ዝረኸሞ ኢኹም ማለት ኣቱም ሓደ ሓደ ስራሕ ንግዲ ገለ ትሰርሑ ተሃሊኹም ማለት እዩ። እንድሕር መፂኡ ናይ ስራሕኩም መጎስ ገለ መለ ተሂብኩም ብሱር ከይትሰምዑ። ሶ ሳይልና ልውሓት ዶብ ዘይብሉ ፍቕሪ። እሺ። ዋይ፣ ባህታ ቤታ፣ ባህታ፣ ንዓስኪ። ኣያኒ። ናበይ ደኣ እዩ ጸደፍደፍ ደኣ? ናብ ገዛ ኮይነ ናባኻ ንኸድ ነርና፣ ኣቦይ ከፋልጠኪ ኢለያ እኮ እየ። ኣያ ናባኻ ንኸድ ነርና፣ ኣቦይ ርእዮ፣ የዋህ እዩ ኣቦይ ርኢኺ። ኣያኒ ከፋልጠካ ኢለ እዚኣ ርእያታ፣ እዚኣ ኣያኒ እታ ፍቕረኛይ ኣያኒ። ፍቕረኛይ? ፍቕረኛይ። እሞ ጓል መን እያ? ካበይ እያ መጽያ? ዓሌታኸ እንዳ መን እዮም? ዋይ፣ ዋይ። በቃ ተፋቒርና እኮ ብናትና ድልየት። እንታይ ኣምጽኦ ምቑጻር ዓልየት? ካብ ምብራቕ ትምጻእ ካብ ምዕራብ፣ ፍቕሪ ዶብ የብሉን ሓቂ ንምዝራብ። ካብ ደቡብ ትምጻእ ካብ ሰሜን፣ መርቐና ጥራሕ ክንብል ኣሜን። መሪቕናኩም፣ መሪቕናኩም ማለት ውለዱ፣ ሰስኑ፣ ካብኡ ክትምርዓዩ ከለኹም ከይትርስዑና። እስኪ ንዓ። ሲት፣ ሲት፣ ሲት። ኣብዚ እስቲ ጽናሕ። ወይለይ፣ ትእዛዝ ይጽበ ኣለኹ፣ ሓት ብላዕ ክባል። ብላዕ። ጽናሕ፣ ኣቋርጽ። ዋ። እንታይ ማለት እዩ? ምን ይባላል? ብላሽ። በስመ ኣብ። በይዛኻ ጽናሕ ከይትብሎ። ፈሪሕዎ እኮ። ጽናሕ እሺ፣ ይዝሓለልካ ደሞ፣ ይዝሓለልካ እስኪ። ሲት፣ ሲት፣ ሲት። በስመ ኣብ። ብላሽ፣ ብላዕ። ተኩስ። ኣሕዋት፣ ቪድዮ ከም ዝረእኹሞ ኢኹም፣ ኣነ እንድዒ፣ እዚ ከልቢ ኢለ ኣይኣምንን ኣነ። ማለት ኣብ ውሽጢ ዝኾነ ሰብ ኣሎ ዝሰምዕ ዝእዘዝ ገለ እምበርሲ፣ ከልቢ ካብ መዓዝ ይሕደግ ብላዕ ኣይትብላዕ እናተባሃለ ክሰምዕ። ብምቕጻል እዚ ከልቢ ዓብዪ ተስፋ ኣለዎ። ኣብ ቀጻሊ ተስፋ ንገብር ብፋርኬታ ገይሩ ክበልዕ። ሶ ዝመታ ኢሉና ኣሎ ኣሕዋት፣ ኣርባዕተ ነገራት ተጻወር። እሺ። ኣርባዕተ ነገራት ተጻወር። መዓዝ ሃም ልፍታሕ ኣብ ዘይፈለጥካሉ እዋን ፈተናይ ጭንቀትይ ተጻወር። ንጎይታኻ ለሚንኻ ልመናኻ መዓዝ ሃም ልምለሰልኻ ኣብ ዘይትፈልጠሉ እዋን ተጻወር። ሕማም መዓዝ ሃም ልፍወስ ኣብ ዘይትፈልጠሉ እዋን ተጻወር። ናይ ስንቂ ማዕጾ መዓዝ ሃም ልኽፈት ኣብ ዘይትፈልጠሉ እዋን ተጻወር። እሺ፣ እዛ ቪድዮ ከም ዝረእኹማ ኢኹም፣ ማለት ሓቂ እዩ። ኩሉ ሻዕ ተጻወርቲ ንኾን ኣለና፣ ምኽኣል ማለት እዩ። ንቐጽል። ባባባባባ፣ እዚ እንታይ እዩ? እዚ ጽላለ እዩ ዝበሃል፣ እዚ ዕንደራ፣ ሕጊ ዘይብሉ ዕንደራ። ዋ፣ እንታይ ዕብዲት፣ ናበይ እያ ክትዓብድ ዘላ? ዋ፣ ስጋብ ንሳ ኮሊላ ትመጽእ ካልእ ኣርጊዝካ ትጸንሕ እያ። እዚ ጸዓዱ ኸኣ ዋላ ብሽኩቲ ሂብካየን፣ ዋላ ከሊካ ሂብካየን፣ ውይ እንዳበላ ጥርጥር ዝብላ። እዘን ሓበሻ እኳ፣ እዘን ሓበሻ፣ ኣይ፣ ሓበሻ ኸኣ ቁሩብ እኳ ተህዲድካ ኣላትክን። ኦ ማይ ጉድነስ፣ ኦ በስመ ኣብ ቅዱስ ይኣምኒ፣ ውይ፣ ገለገለ ትብላ። እንታይ ኮንክ ዘይትኣምኒ? የምጻልክ እንደ ዘለኹ ከምዚ ገይረ ኣቕሪበ። ምጹ። ገሐ ናይ ባሮንቱ። ኣይትናደድ ባሞ ዝሓወይ ዘኻ። ማለት ኣሕዋት ትርእይቶ ኮንኩም ሲ መብዛሕትኡ ግዜ ክልተ ፍቑራት ተነይሮም ድሕሪ ዝወደን እዛ ጓል ድሕሪ ፕሮፖዝ ተገይርዋ ሲ፣ እዚ ብጣዕሚ ዝናደድ፣ እዚ ብጣዕሚ ዝቐንእ መን ድዩ መሲልኩም? እዚ ሲንግል። እቶም ሲንግላት ኣሕዋትና ብጣዕሚ እዮም ዝቐንኡ፣ ብጓል ይኹን ብወዲ ማለት እዩ። ግን ኣጆኹም፣ ናትኩም መዓልትኩም ክመጽእ እኮ እዩ ሓደ ግዜ። ኣውደ ዓመት ምድሪ ሰብ ገዛ ኮፍ ኢልካ ምውዓልሲ ከድክም። ውሽጢ ኣቲኸ እንደሞ ግድም በል። እ? ግድም በል። ብግድም ምጥፋእ። ዋህ፣ እንታይ ደኣ ክብል እየ? ዋህ፣ ግድም በል ደኣ ክብለኒ። ዋህ፣ ካባኻ ንላዕሊ ደኣ እቲ ዓራተይ ባዕለይ ዶ ይፈልጦ እየ? እሞ እንታይ ክብል ነይሩኒ እሞ? ትብሎ ዶ? ትብሎ እማ? ዋይ ዋይ፣ ደቢርካ ድየ እያይ? ካይ ድማ ሓደ ክልተ ብርለ ኸድካ ስተ ትብለኒ። ግድን ድየ ኣነ ክብለካ ኩሉ ግዜ? ባዕልኻ ሓሲብካስ ኣይትገብርን ዲኻ? ሃባ ሓዝና ሓደ ክልተ ሰለስተ ብርለ። ንክልተ ሰለስተ። ቦታየ ዘይሓዝኩ፣ ሎማዓንቲ ከዓ ባንክ ዕጹው እዩ፣ ሰንበት እዩ። ኣታ ወደይ ሃበኒ። ኣታ በይነይ እኮ እየ ኣብዚ መንደር ሰኺረ ብርለ ሰይረ ዘይፈልጥ። ኣታ፣ ኣታ ሃበኒ። ኣታ ሃቦ። ኣታ እንታይ ዶ ንሱ ቀይሑ ኣብኡ ኣነ ተጸለምኩስ ዘየብኡ መሲልዎ። ኣታ ሃበኒ። ኣታ የኣመንካ እንዲኻ ብስሩ ዋላ 50 ሳንቲም ኣይሓዝኩን። ኣምነካ እየ፣ ኣምነካ እየ። ዋይ ኣቱ እንታይ ደኣ ቆልዓ ቆልዓ ትብሉ ኣለኹም? ባዕልኹም ኣብ ጅባኹም ደነበረኩም ከይድኩም ደሰትኩም ምጹ እዩ። ኣቲ ጓለይ፣ ብቱ ገንዘብካ ተኾይኑሲ ሓንቲ ምስ ኣውረድኩ ጓዕ ምስ ኣበልኩም ባይ ክልተ ጓዕ የቢለ። እቲ ገዛ ኽራይስ፣ እቲ ቀለብስ፣ እቲ ኣስቤዛስ ምጽእ፣ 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 ምጽእ ይብለኒ። ዘብራብሮ ቆልዑ ክትደፍን ኣብዚ ትሰቲ ኣለኻ ይብለኒ። ወዲያ ወቓ ይንቅ። እታ ሓንቲ እኳ ዝተወዳእኽዋ ተላዒለ በርደግ ኢለ። ሕዚ ደልየኒ ኢኹ። እዚያትና ገዛ ኽራይስ፣ ና ቆልዑ ቀለብስ፣ ና ግዛዕ ምዛዕስ ከይሓሰብኩ ሻዕንቀረ ልመልአኒ ለጋብዝ እየ ደልየኒ። ኣሕዋት፣ እዚ ቪድዮ ከም ዝረኣኹሞ ኢኹም፣ ሓቆም እዮም። ኣቦይ ዘብራብሮ ሓቆም እዮም። ማለት ሲ፣ ገንዘብካ ኣውፂእካ ዝኾነ ነገር ክትገዝእን ናይ ሰብ ገንዘብ ተቐቢልካ ዝኾነ ነገር ክትገዝእ ስምዒቱ ብጣዕሚ እዩ ዝፈላለ። እቲ ዘይሰራሕካሉ፣ ዘይሰራሕካሉ ስለ ዝኾነ ምንም ኣይመስለካን። ካብ ባዕልካ ኣውፂእካ ክትኸፍል ተለኻ ግን ሕማም። ሓደ ሓደ ሰባት እኒኦኹም ለለ ኣብ ናይ ዝሓለፈ ህይወትኩም ሙሉእ ግዜኹም ናብ ፍቕርኹም፣ ልብኹም፣ እምነትኩም ሂብኩሞ ኣጋጣሚ ኮይኑ ብናይ ባዕልኹም ናብ ምርጫ ስሕተት፣ ጉድለት ምስ መን ክትቐርቡ ከም ዘለኩም ብለይ ምፍላጥኩም ዝተበደልኩም ሰባት እኒኦኹም ኣብ ናይ መጀመርያ ህይወትኩም ማለት እዩ። ካብኡ ገና ናብ ውነኹም ለይተመለስኩም፣ ብስነ ስርዓት ምሕሳብ ለይጀመርኩም፣ ለይተረጋጋዕኹም፣ እቲ ዝበደለኩም ሰብ ልምንዳድ ብቻ ልኡ ልግነኹም መሲልኩም። ምንም ለይፈልጥ ሓደ ምስኪን ሰብ፣ ስራሕ ዓለም ነበረ ሰብ ወይ ስራሕ ዓለም ልነበረት ሰብ፣ ጠንካራ መንፈስ ልነበራ፣ ና ስራሕ መንፈስ ልነበራ፣ ኩሉ ግዜ በቃ ትስሕቕ ትጫወት ነበረት ወይ ልስሕቕ ልጫወት ነበረ ሰብ፣ ወዲ ይኹን ጓል ብለየገድስ ማለት እዩ። ላብ ህይወቱ ኣቲኹም ፍቕሪ፣ ለይፈልጦ ስምዒት ሰብ ኣልሚድኹም፣ ዝኾነ ሸጥ ምስ ኣበለትኩም፣ ሸይጣንኩም ምስ መጸኩም፣ ሓዲግኩሞም ትኸዱ ሰባት እኒኹም። ብጣዕሚ ከምዚ ዓይነት እኒኹም፣ ውዳቓት ሰባት ማለት እዩ። እንታይ ገይሮምኹም? በቃ ኣነ ናየ ህይወት እያ ጸልሚት እሞ፣ ኩሉ ሰብ ሃም ናየ ህይወት ይጸልምት ልበሃል እኒአ ድዩ? ብሰንክኹም ማለት እዩ። ኣብዚ ኸዚ ሰዓት ኣብ ቲክቶክ ትርኢ ተለኹ ኣነ ብዙሕ ዓይነት ሰፊሕ ኣተሓሳስባ ዝነበሮ ሰብ ብሰንክኹም ኣተሓሳስቡ ጸብዩ ሪፖስት እናገበሮ ልውዕል ቪድዮ እና ፖስት እናበሎ ልውዕል ቪድዮ ተትርእይዎ ብጣዕሚ እዩ ለሕዝን። በቃ እታ ጓል ወዲ ዳውን ልገብር ነገር ለዋድቕ ቪድዮ ሪፖስት እናገበረት፣ እቲ ወዲ ለለ ጓል ሃም ለይትእመን ሓሻዊት ምዃና መምሰሊት ምዃና ዓይነት ቪድዮ ሪፖስት እናገበረ እዩ ልውዕል። ብሰንክኹም በቃ ክልተ ደደባት ወይ ሓደ ሰለስተ ደደባት ብምህላይኩም ብቻ ህንደይ ሰብ ሃም ልባላሸ ኣሎ ማለት እዩ። ህንደይ ናይ ስራሕ መንፈስ ጥንካሬ እና ህንደይ ጀግና ሰብ ነበረ ብሰንክኹም ኣቲኹም ኣብ ህይወቱ ናብ ሱስ ዓለም ንክኣቲ ወይ ስደት ንክወፅእ ወይ ስርሑ ሓሊጉ ፈቆዶ ዳ መስተ ንክውዕል ወይ ፈቆዶ ዳ መስተ ክትሓድር ትገብሩ ሰባት ሲ እንታይ ዓይነት ሰባት ኢኹም ደቂ? ኣነ ብጣዕሚ ኢኹም በቃ ትገርሙኒ። ባይዘወይ ናይ ሰብ ህይወት ኣጸልሚትካ ከምዚ መብራህቲ ናይ ገዛ ጌርካ ይውልዕ ሕልም ኣቢልካ ከይድካ ትነብሮ ህይወት ኢድ ብኢድ ክትስዕበኩም እያ፣ ተግንይዋ ኢኹም፣ ምንም ችግር የብሉ። ካብ ዕምበባስ ናብ ሓሮሮ እየ ዝቐርብ ኢሎምኻ። ቆልዓ ገለ ወሊድኪ ድየ? ኣነ ዶ? ተመስገን ፈጣሪ። መክሰባት ዓለም ኣለውኒ። ህይወተይ። ክንደይ ብሑር ኣለዎ? ኣብ ብሑር ኣይኮነን። ኦኬ፣ እቲ ሰው ክንደይ ቆላውዕ ኣለዎ ክብል እኳ ኣነ ልምዲ እምበር ኮይኑኒ፣ ኣነስ እቲ ዕምባባ እንታይ ክገብር? ሰለስተ ስላሴ ኣለውኒ። ሰለስተ ስላሴ? ሰለስተ ኣዋልድ፣ ሰለስተ ኣወዳት? ሰለስተ እዮም ኣወዳት፣ ክብሪ ንኣምላኽ። በር ተባዕታይ ወዲ ተባዕታይ እዩ፣ ገርመኪ፣ ጣጣማ ዓንዲ ኣባ ኮሎ፣ ሰለስተ ደምፅእ ወዲ ሲ የለን ኣብዚ ሕጂ ግዜ። ኣብዚ ሕጂ ግዜ እኳ ብምብዛሕተን ዝፈርያ ዘለዋ፣ ምብዛሕተን ደቂ ኣንስትዮ ክረድኣኪ ዝመጣ ዘለዋ እንታይ ስለ ዝኾነ፣ ወዲ ተባዕታይ ደኺሙ፣ ሓይሊ ስኢኑ፣ ፓወር ስኢኑ፣ ፓወር የለን። ደቂ ኣንስትዮ ጥራሕ ትውለዳ ዘለኸን። ኣብ ዓለም ሙሉእ ተራእዩ እዚ፣ ብልቢ። ንዓይ ካብ ፋሚሊ ነጊሮም እዮም። የለዋን ሕጂ ወዲ ተባዕታይ ዝውለድ ሓደ ክልተ። እቶም ጀጋኑ ዝበሃሉ ሰለስተ ዝወልደልክ። ዋ፣ ኣሕዋት፣ ኣነ ዝገርመኒ ሲ፣ እና ዕንዱ ሓይሊ፣ እዚ ኤነርጂስ ካበይ እዩ? ኩሉ ሻዕ በቃ ኣብ ዓው እዩ፣ በቃ ኣይደኽሞን ምንም። ወዲ ሲ ብጣዕሚ ሰብኣይ ጅግና፣ ታጣይ ኣባኾ። ሓቂ፣ ጅግና፣ ጅግና፣ ኣቦ ደቀይ ጅግና እንፈርኣንካ እምበሪ። ኣይዳ፣ ሰለስተ ወዳት ትወልድ፣ ሕሰብ እዩ። ኣብዚ ሕጂ ግዜ ዝውለዳ ቆልዓ ወራይ፣ ወላ ኣብ ከባቢኽን መሓዙትክን፣ ወላ ኣብ ዓዲ ድገለ መለ፣ ኣዋልድ እየን ዝውለዳ ዘለዋ። ብሙሉአን። እንታይ ዝኾነ ሓይሊ የብሎም፣ ሞይቶም። ብስራሕን ብገለ መለን፣ ብገለ መለን በቃ ሞይቶም። ፓወር ስኢኖም። የለን። እታ ጓል ዳ ካበይ ዳ ትፍጠር፣ እታ ጓል ዳ ከመይ ጌርካ ዳ ትፍጠር? እታ ጓል ዳ ሓይሊ ስለ ዘይላ ከረዳእኪ፣ እቲ ናትካ ፈሳሲ ሓይሊ ናተይ ከረዳእኪ፣ ምውት ተኾይኑ ናብ ጓል ይቕየር። ሓያል ተኾይነ ግን ተባዕታይ ናተይ ጣዕ ኢሉ ከረዳእኪ፣ ኣብቲ ኣንቋቑሖ ናትኪ ብሓንቲ ግዜ ባዕ ምስ ኣበሎ ከረዳእኪ፣ ተባዕታይ ወዱ ይመጽኸን ይውለድ። እንታይ ዳ ትምልካ ለዘዘ ኢሉ ዝኸይድ ናይ ድኻም ገልትያ ግን ጓል እያ ትቕየር። ኣብዚ ኣኽለና፣ ኣብዚ ኣኽለና ናይ ዕንዱ ሓውና ፍልስፍና ኣብዚ ኣክል ማለት ትርእይዎ ኣለኹም ኢኹም። እንድሕር እቲ ወዲ ተባዕታይ ጅግና ተኾይኑ ወዲ እዩ ዝወልድ፣ እንድሕር ድኹም ተኾይኑ ጓል እዩ ዝወልድ ይብለና ኣሎ። መን ነጊርዎ ዝኹሉ ፍልስፍና? እዚኦም ገለ ኣለዉ ሲ ገዛ ምስ ገዝኡስ፣ "ኦ ማይ ጋድ፣ ሕጂ ዳ ገዛ ገዚእና እንዲና፣ የዕሪፍና እንዲና" ይብሉኻ። ገሊኦም ከዓ መኪና ዝገዝኡ ከዓ፣ "እውይ፣ መኪና ገዚእና እንዲና፣ ሕጂ ዳ ሓዳሽ ባኮ ገዚእና፣ ዓረብያ ገዚኤ ብነፍሰይ ሓዲረ እየ" ኢሎም ሲ ይሕጎሱ። ሓመድካ ዕደ፣ ሕጂ እኳ ኢኹም ጽቡቅ ጌርኩም ክትጻባጸቡ። ሕጂ እኳ ኢኹም መን እዩ ልዕሊ 400 ደውጽእ ዘሎ፣ ናይ ቡና ድዩ ናይ ጨጉሪ ድዩ፣ መን እዩ ናይ መስተ ደውጽእ ዘሎ ፍቐዶ ምብላዕን ምስታይን ኢልኩም ሲ ሕጂ እንዲኹም ትጻባጸቡ። ኣሽንኳይ ብቐትሪ ሲ ብለይቲ ምንችፐ ናይቲ ከባቢኹም ደሎ መጺኡስ ናይዚ ከፈልካዮን፣ ናይዚ ከፈልካዮን፣ ናይዚ ከፈልካዮን ኢሉስ፣ ክትብህርሩ ኢኹም። ንዑ እንዳሓለምኩም ክትብህርሩ ኢኹም። ዕዳኻ ተኸፊሉ ኢልካ ትሕጎስ እምበር ናብ ዕዳ ኣቲኻስ ክሳብ ክንድዚ ሓጎስ። ያ ጋይስ፣ ንድሕሪት ንምለስ ኣለና። ቁሩባይ ንማዕብል። ኣይጽላእን እዩ እቲ ምስጋና፣ ኣይጽላእን እዩ። ዕዳኻ ምስ ተኸፈለ እምበር ዕዳኻ ምስ ኣተኻ ዳ እንታይ ክትሕጎሰሉ ኢኻ? ከም ሰብ ኩላና ከም ሰብና እንዲና፣ ግን እዚ ዝሕጉስ ኣይኮነን። ኣፍካ ሒዝካ ዕዳኻ ምኽፋል ሓይሽ። ያ። ያ። እሺ፣ ኣሕዋት፣ እዚ ቪድዮ ከም ዝሰማዕኹም ኢኹም፣ እዛ ሓፍትና ታውን ክዳ ብጣዕሚ ተናዲድኺ። ማለት ልቓሕ ምምላስ ኣቢኪ ድዩ? ብምቕጻል ሲ ናብ ልቓሕ ኣቲኹም፣ ንኣብነት ተለቂሕኩም መኪና ተገዚእኹም ወይ ተለቂሕኩም ገዛ ተገዚእኹም ሲ ኣይተሓጎሱ። ስእኹም ስራሕኩም ስርሑ እሞ ምስ ልቓሕኩም ምስ መለስኩም ትሕጎሱ እያ ኢላ። ከመይ ጌርካ ምስ ገዛእካ እባ ትሕጎስ? ማለት ተሓጒስካ እኮ ኢኻ እቲ ልቓሕ ትመልሶ ትሰርሕ እምበር ተለቂሐ ኢልካ እንድሕር ትጭነቕ ተኾንካ ማ መቸም ሰሪሕካ ኣይትመልሶን። ስለዚ መጀመርያ ክትሕጎስ ኣለካ፣ ተስተማቕሮ ተሓጓስ፣ ካብኡ ሰሪሕካ ኢኻ ትመልስ። እሺ ኣሕዋት፣ እስካብ ብምቕጻል ድማ ናብዚ ማሕበራዊ ሚድያ ሓድሽን መዘራረብትን ዘሎ ሓበሬታታት ክወስደኩም። እስኪ ብዚ ቪድዮ እዚ ንጀምር። ጓል ኣሉላ መዓረይ፣ ተዓሪቕና ኣለና፣ ተዓሪቕና ኣለና። ጓል ኣሉላ መዓረይ፣ በቃ ክንረግጻ ኢና ነዛ ርጋጽ። ስለዚ ካብ ኣርባዕተ ሰብኡት በበይኖም ቆልዑት ኣለውዋ። ናይ በበይኖም ቆልዑት ኣርባዕተ ሰብኡት ምብጻሓ ግን ኣይግድሸንን እዩ፣ ጉዳየይ ኣይኮነን። ኣነ ዝገርመኒ ግን ሓደ ናይ ጥዕና ጸገም ዘለዎ ኦቲዝም ቆልዓ ገዲፍኪ ኣብዚ ሶሻል ሚድያ ተሰጢሕኪ ክትውዕሊ ስዋኣቲ ኣየንታ ኣለዎ። ውፈር የውፈር፣ ጠርንፍዮ እቲ ቆልዓኺ። በቃ ገገዲፋቶም እያ ደገ ትወጽእ፣ እቲ ህዝቢ ካናዳ ሰኪሑ እዩ። ኩላ ዶኩመንት ክብሳ ኢደይ በጺሓ እያ። ከጸጽየኪ በሎ ከፊእዎ ከሎ። ጽብቕቲ መዓልቲ ረኺበልኪ ኣለኹ፣ እቲ በትንሕ፣ በትንሕ ብሓይሊ ትግራወይቲ በሉኒ፣ ብኹሉ ተፈንፈነት። ክንደይ ጽቡቓት ደቂ ትግራይ ሕጸበን ዝስተ ከለዋስ ንዓኽስ TDF ኣብ ማዕለይ። ድሓር ከ ትገርመካ ኣቲ? ኣትጨናዕ በትንሕ። ኣምሂርኩምና፣ ሓጺን ኔርካ ምፍኻስ፣ ዘውዲ ኮይንኻ ምርኻስ፣ ንወንበር ኢልካ ህዝቢ ምልኻስ፣ ሓይልኻ ብክልተ መቒልካ ምንኻስ፣ ኣምሂርኩምና። ጸጊምካ ናብ ጎጦ ምሽጓጥ፣ እንትጸግብ ኣጉል ደረት ምሕባጥ፣ ድምጺ ህዝቢ ኣድኒንካ ምጉባጥ፣ ኣምሂርኩምና ብዘይ ሓድነት ምምራሕ፣ ኣምሂርኩምና ንዘይምዕዋት ምስራሕ፣ ኣምሂርኩምና ህዝብን መሬትን ምግማዕ፣ ኣምሂርኩምና ንብዓት ወላድ ዘይምስማዕ፣ ካብ ሀ ክሳብ ፐ ኣምሂርኩምና እቲ ፊደል፣ ሜዳ ወዲቕካ ከም ዝእቶ ብ ገደል። እሺ ኣሕዋት፣ እስካብ ምቕጻል ድማ ብዛዕባ ሃፍቶም ሓውና ዝኾነ ቪድዮ ተዘርጊሑ ኣሎ፣ በዓልቲ ገዝኡ ብዛዕባኡ ዝኾነ ነገር ዝዛረበላ ሒዝዎ ዝነበረ ኣቕሓ ገለ መለ። እስቲ እዚ ቪድዮ ብሓደ ኮይና ንስማዕ። ኣብ ኢዱ ሒዝዎ ዝነበረ ንብረት። ኣብ ኢዱ ሒዝዎ ነበረ ንብረት ላፕቶፕ ሓድሽ ሞዴል እዩ፣ ጌሚንግ ኣሱስ እዩ። ካብኡ ከዓ ክልተ ስልኪ ሒዙ ነይሩ። ሓደ ሂዋዌ P40 እና A10s ሒዙ ነይሩ። ካብኡ ኣብቲ ሒዝዎ ነበረ ባግ እንደገና ሃርድ ዲስካት ነይሮም፣ ኢንተርናልን ኤክስተርናል ናይ ታሽ ማለት እዩ። እና ሌንስ ነይርዎ፣ ሓደ ሓደ ንብረታት ነይርዎ እዩ። ኣብቲ ሒዝዎ ዝንቀሳቐስ ቦርሳ ማለት እዩ። እዋ፣ ላፕቶፕን ምስ ቻርጀራ ካሊእ ካሊእ ነገራት። በቃ እሱታት እዩ ሒዙ ነይሩ። እስካብ ሕጂ ግን ዋላ ብንብረት ይኹን ብካሊእ ዝረኸብናዮ ይኽእል እዩ ኢለ እስካብ ሕጂ ዝፅበ ዘለኹ ማለት እዩ። እና ናቱ ስልክን ይሰርሕ እዩ፣ ይሰርሕ እዩ፣ ይፅውዕ እዩ። እዎ፣ ሰለስተ ግዜ ብዝተፈላለየ ቁፅርታት እየን ዝሰርሓ። ዝተፈላለየ ማለት ናተይ ይሰርሕን ናትካ ምናልባት ክሰርሕ ይኽእል ማለት እዩ። ኣነ ተደዊለሉስ ክሰርሕ ይኽእል እዩ። ሰለስተ ግዜ ምስ ዓፀየ፣ ምስ ፀውዐ እዩ ዝዓፀየ። ምናልባት ሕዚ ተሞኪርና ክሰርሕ ይኾን ዶ? ይኾን እዩ። ምክንያቱም ዝተፈላለያ ስልክታት ይፅዋዓ እየን። እና ንገርኒ እስኪ ሓንቲ ስልኪ። 09 10 84። The subscriber you dialed is not available now. To receive a notification message when the subscriber you called ሕዚ ይሰርሕ ኣሎ ኣጋጣሚ። ኣብ ቀረባ መዓልቲ ዝሰርሐልክ መዓልቲ ነይሩ ዶ? እዎ፣ ስቲል ይፅውዕ እዩ። ይፅውዕ እዩ ብዝተፈላለየ ቁፅርታት። ዝኾነ ዝሰርሐሉ ሰብ እኒኦ፣ ለይሰርሐሉ ሰብ እኒኦ እዩ። ካብቲ ሽዑ መዓልቲ ጀሚሩ ይፅውዕ እዩ። ወላ ስልኩ እኮ ይፅውዕ ኣሎ እዩ ምናምን እናበለ ስልኪ ደዊሉ ይብል እዩ። ስቲልም ይሰርሕ እዩ። እሞ ዝሰርሕ ተኾይኑ ስልኩ ናብ መንግስቲ ከም ዝሰርሕ ሪፖርት ገይርኩም ዶ? ምናልባት ወይ ብሎኬሽን ብዝኾነ ነገር ናብታ ስልኩ ንምርካብ ፃዕሪ ዝተገበረ ነገር ነይሩ ዶ? ንዓ ነግረካ፣ ካብ ፕሪንስ ላዕሊ ጥልመት ስለ ዘሎ ኩሉ እቲ ልዕለኻዩ ብካልኣይ ሞባይል ሪከርድ ስለ ዝገበርኩኻ ኣኽቢረካ እንድዮ ክፍሽል እየ ሕዚ። ስጋ ወደይ። ችግር የብሉን። ኦኬ። ኣነ እቲ ብገንዘብ ኤርትራውያን ዕፅያትኒ እንድኻ ኢልካ ሪከርድ ገይረካ እዩ ኩሉ እቲ ልዕለኻዩ። እቲ ደስ ዝብል ነገር ሎሚ ትሽወደልኩም ከይመስለኩም ተጋሩ ነቂሐልኩም እየ። ሳምሪ ክነግረኪ። ደሓን ደሓን ቃለ ሕዝናዩ ለስ ኤርትራውያን ይሕግዙ ኤርትራውያን ገይራ ዕፅያቶ ተሻሪሓ ኢልካኒ። ተረዲካኒ ምስ ሰብ ባኢሳትኒ ኢልካኒ ሪከርድ ገይረካ እየ። ቴንክ ዩ። ክነግረኪ፣ መን ዓፂካ ይኾን ኢልክኒ፣ መን ዓፂካ ይኾን ኢልክኒ፣ እንድዒ ምስ ኩሉ ተተሓዛና ኣለኽን ባእሰንኪ ይኾን በይ ገለ ኢለኪ። ሓማትኻ ኢልካኒ ኣብ ዓለም ኩላ ስለለላ ኣብ ገዛይ ከፊተ ሕጂ ክፍሽለ ኳዓነ ሊኻ ሓድካ ተረዲካ ድዩ? ኣነ ተን ኩለን ተዛረብካየን ፕሬስስ ስለ ዝጠለመትኒ ሪከርድ ገይረካ እየ። ድሕር ፕሬስስ ድሕር ሳሚ ብመዓልጥኡ ፓራላይዝ ምሽቃጥ ተውጊለ እየ ተጋሩ ንጓል ኣላ ክርረት ዓለም ኮይትሓስቡ። ችግር የብሉ ክነግረኪ፣ ስግጥ ኢልኪ ቅረብና፣ ኣነ ስግጥ ኢለ ቀረበኪ የለክ ኣለኹ። ብሱር ብሃምዚ እኮ ኣነ ይሰምዐኪ ትፈልጥኒ ኢኺ። ለጎርኒ ኢኻ ካብ መፂኻ ንጎረስካ ደፊኻ ርእስኩም ተቕንዑ ተለኹም እዮም ጓል ኣለ ሓፍሓፍቱላ። እሞ እስኺ ኣነ ልበልኩ ተልየ ኩለ ውፅእዮ፣ እስኺ ላ ላ እግዚኣብሔር ይመስገን ሪከርድ ገይረካ እየ፣ ተዛረብ ጥራሕ። ክነግረኪ ሳምሪ፣ ዝሓፍነቕ ለብለኪ ኣሎ እንታይ ምዃኑ ኣነ ክናገር እየ። ኣነ ሪከርድ እኒአኒ እኮ። ሰምዕ ኣለኺ? ኣብ ህይወትኪ ኣተኹኺ፣ ኣብ ህይወተይ ኣይትእትይኒ። ኣብ ኣነግረካ ኣብ ህይወት ኣብ ሓዳርካ እኮ ኣብቲ ኣና ተዋርድ ዘለኹ እኮ ፈቆዶ ሚድያ ስራሕ ሓበይነይ ሓበይነይ ሓንሳሞ ሃም ምዝርጋሕ ኣለኹ እኮ ትርኢ ኣለኻ እኮ ሚድያ ትብል ኣይ ግን እንታይ ኢልካ ንቡስ ሕደጊ፣ ኣነ ይነግረክ ኣለኹ። ስኢልካ ካንፋራ ፈግፈግ ኣይተብልላ እዩ። ሕደጊ። ሃፍትሽ፣ ሃፍትሽ፣ ጽንሕማ፣ ሃፍትሽ ሓወይ፣ ጽንሒ ቃሉ፣ ጽንሒ ቃሉ። ሃፍትሽ ዓርከይ፣ ጽናሕሞ። ዓርከይ፣ እንታይ መስለካ? ኣብዚ ሚድያ ብዙሕ እንዲኾኒ፣ ኣነ ደዊለልካ እውን ይቐበልካኒ፣ ሃፍትሽ። መን እዩ ሰብ ዘውርድ ዘሎ? ሰብ ኣይተውርድ እስኪ። መን እዩ ሰብ ዘውርድ ዘሎ? ሕላል መሬት ሓወይ፣ ኣይተውርድዎ ኣለኹም። ሰብ ኣይተውርድ፣ በዓል ቃሉ እውን ሰብ ኣድሚን። ዝኹሉ እናተጸረፈት ቆልዓ ምስኣ ኮንክን ሆ ክትብላ ነርክን። ግደፊ፣ ትጋገይ ኣለኹ ጓል ኣሉላ ሓፍተይ። ምስቲ ሓውና ተረዳድኣ፣ እንታ ቆልዓ እውን ኣብ ሓዳር ኣይትእተዋ ኣይበልክን። ኣካውንቱ ዕፂሃኒ ኢሉና ኢልክን መፂኽን ናብዛ ሚድያ። ንሱ ኢሉ ድየ በለ ናብዚኣ ክንጥይቆ ኢና። ንሕወሓት ትድግፍ ተኾንካ ሰብኣይ ትኸውን ኢልሃና ኢልክን መፂኽን ኣብዚ ሚድያ። ኩልኹም ሓሰውቲ ብምዃንኩም ንፈልጥ ኢና። ግን ኣመላይ ግን ከምኡ ከም ዘይብላኻ ይፈልጥ እየ ኣነ እንታ ቆልዓ። ኣይብላን እዩ። ንዓ፣ ንዓ። ብሰንኪ ህወሓት፣ ሓንሳብ። ንህወሓት ደጊፍካ ተባሂልካ ተኣሲሩ ተባሂሉ። ጽናሕ፣ ጽናሕ፣ ሓላል መሬት ዓርከይ፣ ክጥይቆ እየ እኮ። ጽናሕ እንዶ። ባዕሉ እኮ ኣሎ። ጽናሕ። ህይ፣ ኣመላይ ሓወይ። እዚአን ተዝበልኩኻስ ኢልካ ዶ ይበልካን? ኣመል። ቃለ ዛሩየ እንዶ። ክምልሰልካ ዶ? ሃብትሽ። ጽንሕ እንዶ ስኺኪ። ጽናሕ፣ ኣመላይ ሓወይ፣ ኣነ ተን ክልተ ደቂቕ እየ። ንስኻ ፅንሒ እወ ክትምልሰላ። ኣንተ ፅንሒ እንደሞ ክትጥይቆ እሞ ክምልስ። ዓርከይ እኮ ባዕለይ ይፈልጦ እየ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሳት ሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።